ሓምለ 32013 ከመቆጻጽር አገዝ ሰላም ክብራ ሰማዕትና ዕለታዊ ዜና ነው ፈለማ አርእስተ ዜና ክነስማዓኩም ኣብ ኩናት ትግራይ ናይ ዝመቶ ወታደራት ኢትዮጵያ ንኢሳያስን ናብ 200,000 ከም ዝፅጋዕ ልሒኾም ዝወፁ ሰነዳት የመላኽቱ ልዕሊ ሰሙን ኣብ ከባባት ፅንሐት ከተማ ወልድያ ሰራዊት ትግራይ ተረኪብዎ ኣሎ ጉዳይ ጀኖሳይድ ምዕራብ ትግራይ ኣብ ልዕሊ ተጋሩ ሚድያታት ዓለም ካልኣይ ሩዋንዳ ክብላ ይፅብፅቦ ኣለዋ ኣርመንያ ፋሽስት ኣብይ ኣሕመድ ልዕሊ 17,000 ተጋሩ ነበርቲ ኣባላት መከላኸሊ ኢትዮጵያ ንምቕታልን ዕድመ ልክዖም ንምእሳርን ወሲን ኣለኹ ክብል ብሚድያታቱ ይገልጽ ኣሎ ወፍሪ ሰራዊት ትግራይ ብዓይኒ ፖለቲከኛታትን ኣሜሪካ ሰራዊት ትግራይ ቅርሲ ላሊበላ ከይጎዳእ ኣተሓሳሲባ ዝብሉ ፀብፀባት ኣለውና ሓቢርኩም ናፅንሑ ኣብ ኩናት ትግራይ ናይ ዝመቶ ወታደራት መከላኸሊ ሓይሊ ኢትዮጵያ ንኢሳያስን ናብ 200,000 ከም ዝፅጋዕ ልሒኾም ዝወፁ ሰነዳት የመላኽቱ ኣብ ዝሓለፉ 8 ኣዋርሕ ንህዝቢ ትግራይ ክወርር ካብ ዝመፀ መከላኸሊ ሓይሊ ኢትዮጵያ 147,000 ሰራዊት ከም ዝሞተ ተሓቢሩ ኣሎ ልዕሊ 51,000 ድማ ካልስን ማንካን ክቕርም ዝመፀ ናብ ዕዳጋ ዝወረደ ናይ ኢሳያስ ወታደር ከም ዝሞተ ተሓቢሩ ኣሎ እዚ ፀብፃብ ናብ ካልኦት ክልላት ፍሉይ ሓይሊ ይኹን ምልሻ ከም ዘየጠቓልል ተሓቢሩ ኣብዚ ዓውደ ኩናት ብበዝሒ ዝተሳተፈ ፎጣ ለባሽ ፍሉይ ሓይሊ ኣምሓራን ምልሻታቱን እቲ ክልል ኣብቲ ፀብፃብ ከም ዘይተጠቓልሉ ተፈሊጡ ኣሎ ብተወሳኺ እውን ብዙሕ ቁፅር ዘለዎ ፍሉይ ሓይሊ ኦሮሞ ይኹን ሃገረ ሶማልያ ኣብዚ ፀብፃብ ኣይተኻተቱን ተባሂሉ መሬት ትግራይ ክንደይ ወራሪ ከም ዝቐበረት ካብዚ ሰነድ ምግንዛብ ይከኣል እዩ ነቶም ልዕሊ 51,000 ናይ ኢሳያስ ዝሞቱ ባሮቱ ድማ ንቤተሰቦም ናይ ምስግና ወረቐትን 10,000 ብርን ንኽወሃቦም ድሌት ኤርትራ ከም ዝኾነ ተገሊጹ ኣሎ ብወገን ኣብይ ኣሕመድ ግን መልሲ ከም ዘይተዋሃቦን ሸሊኹ ዝወፀ ሓበሬታ ብዝብል ስታሊን ፅሒፉዎ ኣሎ ልዕሊ ሰሙን ኣብ ከባባት ፅንሐት ከተማ ወልድያ ሰራዊት ትግራይ ተረኪብዎ ኣሎ ብሸነኽ ደቡብ ኣብዝሓ ግዛኣታት ወሎ ኣብ ትሕቲ ቁፅፅሩ ዝገበረ ሰራዊት ትግራይ እስትራቴጂካዊ ቦታታት ኣብ መሓዝ ተፀሚዱ ፀኒዑ ጉዕዝኡ ብምቕፃል ድማ ከባቢ ላስታ ላሊበላ ከምኡውን ጋሸና እንትቆፃፀር ብድሕሪኡ ትርከብ ወልድያ ድማ ኣብ ቀለበት ብምእታዊ ፀኒሑ እዩ ናይዚ ምኽንያት ድማ ተረፍ መረፍ መከላኸሊ ሰራዊት ኢትዮጵያ ኣብ ከተማ ስተድየም ወልድያ ዒሙ ስለ ዝነበረ እዩ ከተማታት ብጥንቃቐን ብሕሉል ኣተሓሕዛና ተኣላለያን ዝጓዓዝ ዘሎ ሰራዊት ትግራይ መከላኸሊ ኢትዮጵያ ድማ ሰራዊት ትግራይ ኣብ ከተማ ውግእ ከም ዘይከፍት ፈሊጡ ኣብ ስተድየም ብመናእሰይ ወልድያ እናተሓለወ ቀኒ እዩ ስንቂ ምቕላብን ኣብ ዑር በብ መዓልቱን ምሕራድ ዘሰልከዮም መንእሰይ ወልድያ እቲ መከላኸሊ ንኸህድም ፈቒዱሉ ትማሊ ኣማሲኡ ከተማ ለቒቁ ክሃድም ክኢሉ ኣሎ ነዚ ስዒቡ ድማ ሰራዊት ትግራይ እታ ከተማ ናይ ምረገጋዕ ስራሕቲ ይዓምም ከም ዘለዎ ተሓቢሩ ኣብታ ጥንታዊት ከተማ ላሊበላ እውን ተመሳሳላይ ስራሕቲ ይካየዱ ከም ዘለዉ ተፈሊጦም ኣሎ ጉዳይ ጀኖሳይድ ምዕራብ ትግራይ ኣብ ልዕሊ ተጋሩ ሚድያታት ዓለም ካልኣይ ሩዋንዳ ክብላ ይፅብፅቦ ኣለዋ ኣብ ልዕሊ ተጋሩ 9 ኣዋርሒ ዘቑፀረ ምፅናት ዓልየት ቀፂሉ ኩሎም ወረርቲ ሓይልታት ካምፕያከዥ ሓንፂፆሞ ዝተለዓሉ ጉዳይ እንትኸውን ምእታዊ ዓለም ለኸ ትካላት ናብ ትግራይ ድማ እቲ ጉዳይ ብምስጢር ክካየድ ፀኒሑ እዩ ኣብ መላእ ትግራይ ካብ ምዕራብ ክሳብ ደቡብ ብዙሕ ግፍዒ ተፈፂሙ እዩ ናይዚ መቐፀልታ ድማ ንበርቲ ሕሞራን ራውያንን ማይካድራን ከምኡውን ካልኦት ምዕራብ ትግራይን ብምልሻታትን ሸፋቱን ኣምሓራ ብትግራዋይነቶም ካብ ገገዝኦም እናወፁ ብጅምላ እናቐተሉ ናብ ሓደ ጉድጓድ ይቐብርዎም ፀኒሖም እዮም እቶም ኣብ መንገድታት ዝተቐተሉ ድማ ገበርቲ ሰናይ ትካላት ከይርዮ ተባሂሉ ብጥይት እናተቐትሉን ካብ መንገዲ እናተጓሓፉን ናብ ቃላይ ተከዘ ክድርበዩ ፀኒሖም ነዚ ስዒቡ ድማ ሚድያታት ዓለም ዓብዪ ቆላሕታ ኣንቢረናሉ ኣለዋ ካልኣይ ጨፍጫፍ ሩዋንዳ ክብላ እውን ይቀባበሉ ኣለዋ ኣብ ሩዋ ተከዘ ዝንሳፈፉ ሬሳታት እንትትርኢ ጭካነ እዮ እቶም ቀተልቲ ኣብ ሩዋንዳ ዝተፈፀሙ ጨፍጫፋት ብግልፂ ዝትርጉሙ መባህረርቲ ጭካነታት ወነንቲ እዮም ተባሂሎም እቶም ግዳይ እዚ ጭካነ ዝኾኑ ድማ ዓለም ለኸደብ ጥሒሶም ናብ ሱዳን ብምእታዊ ክትፈልጦም ኣኽኢልዎ ኣሎ ትብል ዘ ኒውዮርክ ታይምስ ኣሶሽትድ ፕረስ ዋሽንግተን ፖስት ከምኡ ውን ኣጃንስ ፍራንስ ፕረስ ኣብዚ ጉዳይ ብዕቱብ ይፅብፅቦ ኣለዋ ኣረመናይ ፋሽስት ኣብይ ኣሕመድ ልዕሊ 17,000 ተጋሩ ነበር ኣባላት መከላኸሊ ኢትዮጵያ ንምቕታል ዕድመ ልክዖም ንምእሳርን ወሲን ኣለኹ ክብል ብሚድያታቱ ይገልጽ ኣሎ እዞም ኣባላት ምክልኻል ሰራዊት ኢትዮጵያ ዝነበሩ ተጋሩ ቅድሚ ኩናት ምጅማሩ ኣብ ትግራይ ንዝፈፀሙ ኣርመንያዊ ተግባር ኣይተሓባበሩናን ኢሎም ብምሕሳብ
ንበይኖም ፎልዮም ኣሲሮሞም ፀንሑ እንትኾኑ ክሳብ ሎሚ ብዙሕ ግፍዕታት ክበፅሖም ፀንሐ እንትኾን ሎሚ ድማ ፋሽስት ኣብዪ ኣሕመድ ናይ ሕወሓት ዓላማ ይድግፉ እዮም ብምባል ልዕሊ 17,000 ተጋሩ ትግርኛ ተናጋሪዎች ብምባል ክስ መስሪትና ብሃገር ክሕደት ወንጀል ናይ ሞትን ዕድመ ልክዕ ማእሰርትን ፈሪድናሎም ኣለና ክብሎ ብሚድያታቶም ይፅብፅቡ ኣለዉ። ካብዞም ተኣሲሮም ዝነበሩ ልዕሊ 17,000 ኣባላት ሰራዊት በብመዓልቱ እናፈለዩ ብሰንኪ ትግራዋይነቶም እዚ ሞት ዝፈርደሎም ዘሎ ብፍርዲ እዮም ተቐቲሎም ብምባል ሕጋውነት ከትሕዙ ስለ ዝደለዩ እምበር ቀዲሞም ዝተቐተሉ ብዙሓት ምዃኖም ዝፍለጥ እዩ። ፈቕዶ ቤት ማእሰርትን መሳቐይ ማእኸላትን ብኤሌክትሪክ ብቑሪ በረድ ብጥሜትን ብመግረፍትን ብጥይትን ብዙሓት ተጋሩ ሞይቶም እዮም። ሕዚ ድማ ነቶም ዝተረፉ ብዓይኒ ዕሙተይ ናይ ተስፋ ምቑራፅን ውሳነ ትግርኛ ተዛረብቲ ናይ ሞትን ዕድመ ልክዕ ማእሰርትን ፈሪድናሎም ይብሉ ኣለዉ። ኩሉ ትግራዋይ ብዝኽእሎ ናብ ዓለምለኸ ትካላትን መንግስታትን ከብፅሖ ክረባረበሉን ንላቦ። ወፍሪ ሰራዊት ትግራይ ብዓይኒ ፖለቲከኛታት ብራኻ ሰራዊት ትግራይ ሓድሽ ምትዕርራይ ፖለቲካ ኢትዮጵያ ጫፍ በፂሐሎ ይብል ራሽድ ዓብዲ። ሰራዊት ትግራይ ዝገብሮ ዘሎ ጉዕዞ ነቲ መሓውር ስልጣን ኣብዪ ኣሕመድ በቲኹ ፖለቲከኛታት ኦሮሞ፣ ዓፋርን ሶማልን ናብ ወንበር ብምምፃእ ናይቲ ሃገር ቀጻል ዕጫ ኣብ ትሕቲኡ ብምግባር ሓድሽ ውሳነታት ክነዕዘብ ኢና ይብል። ብተወሳኺ ድማ ወፍሪ እዚ ሰራዊት ግቡእ ስነ መጎስ ዝተሓንገጠ እዩ፣ ዝተዓፀቡ ግልጋሎታት መንገድታት ይከፈቱ፣ ወረርቲ ቅድሚ ፖለቲካዊ ልዝብ ካብ መሬትና ይውፁ፣ እዚ እቲ ብቑዕ ምኽንያታዊ ሓሳብ እዩ፣ ናይ ምዕቡልን ዘመናውን ኣተሓሳስባ ውፅኢት ድምር እዩ ክብል ይገልጽ። ራሸድ ዓብዲ ዕለታዊ ምዕባለታት ፖለቲካ ኢትዮጵያ ካብ ዝከታተሉ ፖለቲከኛታት ኣፍሪካ ካብቶም ቅድሚት ዝስለፉ ሓደ እዩ። ሰራዊት ትግራይ ንኸተማ ላሊበላ ምቁፃር ስዒቡ ብዙሓት ማዕኸናት ዓለም ክፅብፅቦ ፀኒሐን እየን። እቶም ኢትዮጵያውያን ድማ እታ ኣብ ትግራይ ዝገበርዎ ሰራዊት ትግራይ ኣብ ላሊበላ ከይደግማ ሻቕለቶም ገሊፆም እዮም። እንተኾነ ሰራዊት ትግራይ ኣይኮነን ቅርሲ ተጋሩ ዝኾነ ላሊበላ ዝኣክልስ ናይቲ ጨፍጫፍ ዝኾነ ምኒልክ ሓወልቲ እኳ ኣብ ፊንፊነ ክነኾ ኣይተራየን። እኩይ ስርዓት ኣፍሪሱ ስርዓት ዝሃንፅ ብሉፅ ሰራዊት ዝወነነት እያ ትግራይ። ነዚ እውን እዩ ሕብረተሰብ ከምቲ ዝተነሕዘሐሉ ፕሮፓጋንዳ ዘይረኸቦ ክድመም ዝገብሮ ዘሎ። ኣብ ናይ ዳም ደብረ ዳሞ ፅኤን ኣኽሱም መስጊድ ነጋሽን ኣፎም ዘይኸፈቱ ኢትዮጵያውያን ሎሚ ተሓላቕቲ ቅርሲ ኢትዮጵያ ኮይኖም ተረኺቦም ኣለዉ። ሰራዊት ትግራይ ድማ ጉዕዙ ይቕፅል ኣሎ። ከተማ ሓራ እውን ኣብ ትሕቲ ቁፅፅራት ይዋ ጉዕዙ ይምርሽ ኣሎ። ሰላም ንዓኸ ትግራይ፣ ሰላም።